ህዝብ ትግራይ በታብታ ክልል ዘሎ ጸገም ጸጥታ ጥሜትን ስእነት መሰረታዊ ግልጋሎት ናብ ዝተፈላለየ ጉሩባብቲ ከተማታት ብምእታው ግዜያዊ መዕቆቢ እናሓተተ ይርከብ። ካብ ወረዳ ኣብርገለ ተሰዲዶም ኣብ ወረዳ ሰቆጣ ዝርከቡ ወገናት ኣብ ዘይተመዓራረየ መዕቆቢ እዮም ዝርከቡ። እቶም ተመዛበልቲ ወገናት ኣብ ከባቢኦም ዘሎ ኩነታት ዘብፅሐሎም ማሕበራዊ፣ ቁጠባውን ስነ ልቦናዊ ቅልውላው ምፅዋር ኣብይዎም ሂወቶም ንምድሓን ክብሉ ቅያር ጨርቂ ከይሓዙ እዮም ዝተሰደዱ። ካብ ከባቢ ኣላማጣ ወረዳ ኩል ግዜ ለምለም ዝመፀ መንእሰይ ሃፍቱ ግብረ ራዕዲ ህወሓት ናብ ወደ ውግእ ንኽኣቱ እንተገድዶ ሰላም እየ ዝደሊ ብምባል ሃፍተይ ጥሪተይ በዓልቲ ገዝኡን ደቁን ከይበለ ናብ ዞባ ዋግህምራ ከተማ ሰቆጣ ብምኻድ ከም ዘዕቆበ ይዛረብ። ተዓጦ ካብኡ ቁርሺ ገለ ምናምን ኣውፅኦ ኣበልናስ ምውፃእ ሰደኻኣና ኣቕሚ የብናይ ካብኡ ወይ ተዓጦ ወይ ውፃእ እንድሕደ ወፃእኹም ካለይ ያው ድባዕልኹም ትሽብበረ ይኹም ጉዳይ ይኹም ናም ብልና ካብ ህና ካለይ በቃ ግዴታ ነብስና ድምውፃእ ወፅና ኣነና ኣለማጣቀ ኩሉ ንብረት ብየንስ ናብ ዓዲ ንብረት ኩሉ ካብኡ ለለ ያው ቁርሺ ለና ቀደም ፀንሑ ደደብ ፀንሑ ብግሎም ፀንሐ ቢያንስ 30 ገለ ሽሕ ፀንሑ ብግሎም እዩ ካብኡ ትወሳኺ ለለ ናብ ዓዲ ንብረት ሓዳርንህኒ ያው ክልተ ቆልዕ ትወልደማ ሓዳርንህኒ ካብኡ ሰበይተይ ክልሕዝ ናሃብ ቃርያን እቲ መንእሰይ ናብ ከተማ ሰቆጣ ኣብ ዝኸደሉ እዋን ዝነበረ ኣቀባብላ ፅቡቅ ምንባሩ ብምግላፅ እቲ ግብረ ራዕዲ ኣብ ልዕሊ መናእሰይን ህዝቢ ኣላማጣን ዝፍፅሞ ዘሎ በደል ሰስካሕ ክሕዩ ክብል ይገልፆ። ደብፅሒ ግፍዕ ያው ዝረዝሩ ካልእ ምንም የለ ዘረፋ ንሆ ያው በየዓዱ ያኸዱ ዘርፍሉዩ ካብኡ ብተወሳኺ ለለ ያው ወጣት በቃ ውፃእ ገለ ተዓጠቕ እዩ በቃ ካልእ ነገር የለይ ካብኡ ቁርሺ ምናም በቃ ካብኡ ተጨማሪ ተወሳኺ ለለ ንሆ ነገራት እንጀራ ገለ ምናምን ያበሉ እንጀራ ጋገር ገለ ብሎ ማጋገሮም ካብኡ በቃ ወስሉ እና ላይ ያው ብቡድን ኣብ ኣካባቢ ድንሆ ግዴታ ብመዓልቲ ሓሙሽተ እንጀራ በቃ ሁለና እየ ማለት እዩ። ኣብ ዞባ ዋግምራ ሰለስተ መፅለሊ ካምፕታት ከም ዘለዉ ንፋና ብሮድካስቲንግ ኮርፖሬት ዝገለጻ መራሒት ጉጅለ ቅድመ ምክልኻል ምላሽ ሓደጋን ዞባ ዋግምራ ዝናሽ ወርቁ ኣስታት 71,800 ዝተመዛበሉ ዜጋታት ኣብቲ ከባቢ ከም ዘለዉ ገሊፀን። እቲ ቀዳማይ መዕቆቢ ጣብያ ኮሌጅ ቴክኒክን ሙያን ዝቋላ እንትኸውን መዕቆቢ ጣብያ ወላሃይ ድማ ካልኣ እዩ። ሳልሳይ ድማ ኣብ ከተማ ሰቆጣ ዝርከብ ሜቴክ ዝበሃል መዕቆቢ ጣብያ እንትኸውን ካብ ከባቢ ኣበርገለ ዝመፁ ተመዛበልቲ ዝርከብዎ እዩ። ኣብዞም ሰለስተ መዕቆቢ ጣብያታት 1,880 ተመዛበልቲ ይርከቡ። ኣብ ቀጻል ዘለዉ ትልምታት ድማ እቶም ተመዛበልቲ ወላህ ናብ ዝበሃል መዕቆቢ ከም ዝውሰዱ ዝተገለጸ ኮይኑ ኣብቲ መዕቆቢ 41 ድኳናት ሓደጋ ምክልኻልን ድልውነትን ምስ መንግስቲ ፌደራል ብምትሕባር ክትከሉ ከም ዝተኽኣለ ድማ ገሊፀን። እቶም ኣብ ዋግህምራ ዝርከቡ ተመዛበልቲ ካብ መንበረ ኣባይቶም ንክወፁ ዝገበሮም ጉዳይ እዚ እዩ ይብሉ። ዝኾነ ስብሰባ ሰብሲቦም ሃውና ሰብ ሃውና ንብላዕ ሃውና እዮም ካብቲ ድኻሰ ደቅኻቱም ሃውና ንወስድ ጥራይ ሃውና ኣጣሊ ላ ኣለወኩም ኣጣሊ ሃውና ዝተባኣልና ለይብልና ገዲድና ለለ መፂና ተልዒልና መፂና ቁርሺ ቀጣ ኣለዉ ለሃለወካ ገንዘብ እምባኦማ ታሰር ኣለዉ ቁርሺ ሃበና ላእተውካ ተውካ ኣለውዎ ኣናሕና ንመርእና ኣባሃሎ ጥሜት እዩ ሞይቶ እንሆ ህዝቢ ለ ይኹን ዝኾነ ኩሉ ጥሜት እንሆ ልወሃብ ነገር የብሉ ሃውና እምባ እንካትም የበሃል እዚ እዩ ኖ ነቶም ካብ ዝነብሩሉ ከባቢ ተመዛቢሎም ዕቑባ ዝሓተቱ ወገናት ብወገን መንግስትን ካልኦት ኣካላትን ሓገዝ ዋላ እኳ ተረኸቡ ቁፅሪ ተመዛበልቲ ግና ካብ ዕለት ናብ ዕለት እናወሰኸ ስለ ዝኾነ እኹል ሓገዝ ክረኽቡ ከም ዘይከኣሉ ይዛረቡ። ዝኾነ ድርጅታት ጠቕማጠቕሚ ይህብሉ እዮም ተቢልና መፂና ተመፃና ግን ክበሃዊ የተኸኣለ ህዝቢ በዚሑ ለይ ጠቐመ ንገኒ ኣለና የግነይናይ ምህራስና ኣብ ሓመድ ኢና ንህርስ ኣለና ክዳን ለ ብቆሪ ሞይት ናይ ነኒአና ይቅራብ ደገ ልህርስ ሰብ ውሽጢ ልህርስ ብቆሪ ሞይት እንዮ ዝኾነ ምግቢ ዝግጅ ይኮነልናይ ብጥሜት ሞይት ና እኒአ እንኳና ንሕና ኣስውን ለ ብጥሜት ሞይቶም እኒሽ እንኳና ንሕና ቅድሚ ኢና ንመፃና ካዚ ገና ህዝቢ ይመፅለ እዩ ሌይቲ ብቁሪ ሞይትና ኣለና ተነ መፀለሊ የብልና ተነ ማይ የብልና ተነ ኮበርታ የብልና ልብላዕለ ይብልና ስቁልና ንህና ሞይትና ንህና እዚሃር ያርአኩም እዩ ኣለኹ መደቀስ ሀዚ የብልናይ ምንም ነገር ካብኡ ንወደ ቀለብ ከምቲ ድለመድናየ ስለደያግንና ችግር የብሉ ናቀለብ ነገር መደቀስ የብልናይ ካብኡ ኣድማትና ሕዚ ከሊ ሕዚ መሕደር የብልና ያለምና ሓደርና ካ መፃና ማለት እዩ ቢያንስ ንእሽተ ወረዳና ድየ ስለ ዝኾነ ካብ ወረዳና ውጭና ንህና ኣብ ዞኑ እዩ ካብኡ መሕደር የብልና ሕዚ ባበይ ከም ድናሓድር ያጨንቕና ኖ ያለመና ግን በየመዓልቲ ያለምና ስለ ሓድርልና ኣድማትና ኢና ንሆና ተወሳኺ ዝረዝሮ እንግዲህ ይገበረልና መፅለል ድኖ ተሎ ድኣነለ ይኹን ድቤተሰብ ሁሉ ድሰብና መፅለል ይገበረልና። ምክትል ምምሕዳር ዋግምራ ኣይተ ሹመት ጥላሁን ነቶም ተመዛበልቲ ዝካየዱ ሓገዛት እኹላልሰይ ምዃኖም እቶም ሕዚ ዘለዎ 40 መዕቆቢ ድኳናት ነቲ ህዝቢ ክሕዙ ብዘይምኽኣሎም 300 መዕቆቢ ድኳናት ከም ዘድሊ ገሊፆም ፈለገው መጠን ብቻም ኣይደለም ይሄ ፉል ፓኬጅ የምንለው ዓይነት እርዳታ ኣይደለም ኣሁን እኛ ጋ የትረ
ዓለም አቀፍ ተቋማት አንዳንዱ ስንዴ ይዞ ሊመጣ ይችላል፣ ሌላው ፍራሽ ይዞ ሊመጣ ይችላል። የሆነ ፓኬጅ ከምትዝ ተደለየ መጠን ጥራይ ከኮነስ ሙሉ ፓኬጅ ንብሎ ሓገዝ ኣይኮነን ናባናት መፅሰሎም እቲ ሓገዝ ዘካየድ ገሊኡ ስርናይ ሒዙ ክመፅእ ይኽእል፣ ገሊኡ ድማ ፍርናሽ ሒዙ ክመፅእ ይኽእል እዩ። ስለዚ ሙሉእ ዝበሃል ሓገዝ ኣይመፅናን ዘሎም፣ ብፍላይ ድማ ልዑል ሕፅረት ሓነፅቲ ምግቢ ህፃናት ኣሎም፣ ፀገም ዕቆብ እውን ኣሎም። ነዚ ኣብ ግንዛበ ብምእታው ዝሕግዘና ዓለም ለኻዊ ትካል እንተሃልዩ ካብ መግቢ ብተወሳኺ ፀገም ዕቁብ እውን ኣለና እዩ። ክሳዕ ሕዚ 4 ድንኳናት እዩ ታኒት ዘሎም፣ 71,000 ሰብ ክሕዝ ዝኽእል ኢና ንሰሪሕና። ንካልኦቶም ዝኸውን ብናህና ኣቕሚ ስለ ዘይኸውን ማሕበረሰብ ዓለም ማዕቆብ ክሕግዘና ኢና ንፅውዕ። ምግቢ ሂብካ ማዕቆብ እውን የድሊ እዩ። ሕዚ ብዘሎ ኩነታት ናብ 360 ድንኳናት እዮም ዘድልዩና። ነዞም ልዕሊ 71,000 ዝኾኑ ተመዛበልቲ ኣብ መዕቆቢ ወላ ብምእታው ብስሩዕ ረድኤት ክረኽቡ ትልሚ ከም ዘሎን ሕድሕዶም 15 ኪሎግራም ስርናይ፣ 1.5 ኪሎግራም ክክዕን፣ 0.45 ሊትሮ ዘይቲ ክረኽቡ ትልሚ ከም ዘሎ ተገሊጹ።